እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ሰላም ሰላም ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ኣብ ህይወትኩም ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ብምምናይ መበል 15 ክፋል እታ ምስኪን ጓል ተኸታታሊት ዛንታ ሒዝናልኩም መጺና ኣለና። ኣብ ዝሓለፈ ክፋል ንልዋም ሰብኣያ ዳንኤል ናብቲ ዘላቶ ዓዲ ከም ዝመጸን ጆስን ልዋምን ድማ ከይዶም ኣብ ኤርፖርት ከም ዝተቐበልዎን ብሰላም ኣምስዮም ድማ ጆሲ ናብ ገዝኡ ከም ዝኸደ፣ ናብ ገዝኡ ኣብ ዝኸደሉ ግዜ ድማኒ ሙዚት ኣብ ኣፍ ደገ ገዝኡ ከም ዝጸንሓቶን ምሳኻ ሓድር እየ ከም ዝበለቶ፣ ንሱ ድማ ኣብ ሳሎን ትሓድሪ፣ ኣነ ኣብ ዓራት ክሓድር እየ ከም ዝበላ፣ ኣብ መወዳእታ ድማ ልዋምን ዳንኤልን ገዝኦም ወጋጊኖም ክድቅሱ ኣብ ዝበሉሉ ግዜ ሃንደበት ልዋም ንዳንኤል ጸግ ኣቢላ ከም ዝኸደት ኢና ተኸታቲልና። ብድሕሪኡ እንታይ ኮን ስዒቡ ይኸውን? መበል 15 ክፋል ዛንታና ክትመልሶ እያ። ልዋም ኣብ ልዕሊ ዳንኤል ምስ ጆሲ ትዘውር ስለ ዝነበረት ዳንኤል ኣደንገጻ። ኣብ መንጎ ዕላሎም ነቲ ሕማቕ ግብራ ዘከረት። ሃንደበት ድማ ንዳንኤል ጸግ ኣቢላ፣ "ዳኒተይ ይቕሬታ፣ ኣይትሓዘለይ፣ ኣነ ጽቡቕ የለኹን" ትብሎ ርእሳ እናሓኸኸት። "ኢልዋመይ፣ እንታይ ዝተፈጥረ ሓድሽ ነገር ኣሎ ድዩ?" ይብላ ካብቲ ደቂስዎ ዝነበረ ዓራት ብድድ እንዳበለ። "ኖ፣ ደሓን እየ ዳኒተይ።" "እዋ፣ እንታይ ክትድሕኒ ደኣ? እዚ ዝገበርክዮ ናይ ደሓን ዘይኮነ?" "ዋ፣ ኣታ ዳኒተይ፣ ደሓን እየ ትም ኢለ እየ" ትብሎ። ምስ ካልእ ትዘውር ከም ዝነበረት ክትነግሮ ደልያ ኣብ ሓሳብ ትኣቱ። ኣብ ከምዚ ህሞት እንከለዉ፣ "ማማ፣ ማማ፣ ክሽን ደልየ ኣለኹ" ትብላ ጓላ። "ሕራይ፣ ጽንሒ ከምጻልኪ እየ። ጽናሕ እሞ ዳኒተይ፣ ኣሽነ እየ ክመጽእ" ትብሎ። ሕራይ ብምባል ኮፍ ኢሉ ክጽበያ ጀመረ። ልዋም ሞባይላ ኣብ ኢዳ ሒዛ ነታ ጓላ ከተሽና ሽንቲ ቤት ትኣቱ። "ንስኽሲ ጓል 13 ዓመት ትኣኽልስ ኣሽንኒ ትብሊ? ፎእ፣ ጸሊኤኪ" ትብላ። ጓላ ባዕጊጋ ስለ ዝነበረት ግን ይርዳእ ኣይነበረን። ጓላ እናሸነት እንከላ ልዋም ንጆሲ፣ "ሃይ፣ ሰላም ድዩ?" ኢላ ጸሓፈትሉ። ጆሲ፣ "ሰላም እዩ፣ ኣምላኽ ይመስገን፣ ከመይ ኣሎ ኬፋት?" ይብላ። "ንስኻ ድማ ኣርኪብካ ዲኻ?" "እሄ ደኣ፣ ኣይደሓንክን ዲኺ?" "እንታይ ክድሕን ደኣ?" "እዋ፣ እንታይ ተረኺቡ?" "ኣነ ክነግሮ እየ።" "እዋ፣ እንታይ ኢልኪ ክትነግርዮ?" "ርክብ ናተይን ናትካን ዝነበረ ኩሉ ክነግሮ እየ። ምኽንያቱ ኣነ ክቐስን ኣይከኣልኩን። ወላ ይቕተለኒ፣ ካብዚ ዘለኽዎ ስቓይ እንታይ ከይመጸኒ" ትብሎ። ልዋም ንዳንኤል ከይነገረቶ ዝኾነ ርክብ ክትገብር ፍቓደኛ ኣይኮነትን። "ኣቲ ሕምምቲ ዲኺ?" "እወ ሕምምቲ እየ። ሕምምቲ ስለ ዝኾንኩ እንድየ ምሳኻ ዘዕውል ነይረ እምበር፣ ጥዕይቲ ተዝኸውን ስባ ከምዚ ዝገበርክዎ ኣይምገበርኩን ነይረ" ትብሎ። ብሕርቃን ኣዒንታ በርበረ መሲሉ ኣስናና ሓርቀምቀም እናበለት ብኢዳ ዓሚኻ ነቲ ተጸጊዓቶ ዝጸንሐት ማዕጾ በግ ተብሎ። "ከም ካልእ እሞ ኣይትውሰድዮ ልዋመይ" ይብላ ከቀባጥር እናጀመረ። "ኣነ ነጊረካ ኣለኹ፣ ኩሉ እቲ ሓቂ ክነግሮ እየ። ዝበለ ይበል፣ ሕጂ ቻው" ትብሎ። "ልዋመይ፣ በሊ ካብ በልኪ ክትነግርዮ እንከለኺ፣ ቅድም ናባይ ደውሊ እሞ ንዓይ ከየጥፋእክያ ኣብ ትርኣስኩም ትገብርያ። ኣነ ኸኣ ይሰምዓኩም። ንምንታይ ከምኡ ትብል?" ትብሎ። "ኣነ ደኣ ምስ ነገርክዮ ከይሓርቕ እሞ ከይሃርመኪ ወይ ይቐትለኪ። ኣወዳት ኤውሮጳ ንሪኦም ኣለና እኮ፣ ንዓኺ ዶ ጠፊእኪ ልዋመይ?" ይብላ። ምዃኑ እኮ ሓቅኻ ኢኻ። ሕራይ ክነግሮ እንከለኹ ናባኻ ክድውል እየ። ግን ንስኻ ትም ኢልካ ትሰምዕ። ዝኾነ እንተተፈጢሩ ብቕልጡፍ ትረድኣና። ሕጂ ግን ቻው። ወይ ኣነ ጓለይ ከማን ኣብቲ ዘላቶ ደቂሳ። ቻው ቻው በቃ ኢላ ቴሌፎን ትዓጹ። ልዋም ንጓላ ሓቒፋ ናብ ዓራታ ወሲዳ ኣደቂሳ ናብ ዳንኤል ትምለስ። ይቕሬታ ዳኒተይ፣ ደንጌካ ምሽ? ሶሪ ማዓረይ ኢላ ናብቲ ዳንኤል ዘለዎ ዓራት ጠሪላ ኮፍ በለት። ኖ ኖ፣ ጸገም የብሉን። ሸይና ዶ መኽሰብ ጓለይ? ይብላ ብርእሳ እናደራረዘ። እወ ሸይና ዳኒተይ፣ ደቂሳ ኸማነ። ግን እንታይ ዝሓባእክለይ ኣሎ ድዩ ልዋመይ? ኖ ኖ ኖ፣ ወላ ሓደ የለን ኢላ ነታ ቴሌፎና ብጸጋማይ ኢዳ ስሕብ ኣቢላ ናብ ጆሲ ድውል ተብል። ዳንኤል ግና ኣይረኣያን ክትድውል እንከላ። ጆሲ ድማ ክሰምዕ ኣእዛኑ ጸለወ። ኣነ ማለት ንስኺ፣ ንስኺ ማለት ከኣ ኣነ ማለት ዶ ኣይኮናን? ዶስ ተጋጊየ ልዋመይ? ይብላ። ነቲ ምስጢር ክፈልጥ ጥራይ እዩ ደልዩ ዘሎ። ኖ ኖ ኖ ኖ፣ ኣይተጋግኻን ዳኒተይ፣ ጽቡቕ ኣለኻ። እሞ እንታይ እዩ ጸገም? ናይ ምንታይ ጸገም? እዚ ንዓኺ ዘሕዝን ዘሎ ጸገም። ዘሕዝን ጸገም እሞ ዘይብለይ? ኣነ ልዋም ኣነ? ትብል ፈሪሃ እንከላ። ጆሲ ድማ ብመሴጅ ገይሩ፣ ዝኾነ ከይገብረኪ ነብስኺ እሰሪ እቲ ጓል ይብላ። ልዋም ድማ ነቲ መሴጅ ብጎባ ዓይና ስርቕ ኣቢላ ተንብቦ። ልዋም ድማ ላይክ ብምስዳድ ሕራይ ትብሎ። ዝበለ ይበል ብምባል ድማ፣ ዳኒተይ፣ ሎሚ ኣብዛ ዘለኹዋ ወላ ቅተለኒ። ሎሚ ሓደ ዝተቐብረ ሓቂ ኣሎ፣ ክነግረካ እየ በለቶ። በቲ ሓደ ወገን ልዋም ሓሲባቶ ዘላ ሓሳብ ጽቡቕ እዩ። ምኽንያቱ ከይነገረቶ ምስ ዳንኤል ስጋዊ ርክብ ክትፍጽም ኣይደለየትን። ምስ ነገረቶ ግና ከም ድላዩ ዝብል ሓሳብ እያ ሓሲባ። ዳንኤል ጋን ኮይንዎ፣ የማናይ ኢዱ ኣብ ኣፍ ልቡ ገይሩ፣ ኣቲ ልዋመይ፣ ናይ ምንታይ ምቕታል? ንስኺ እኮ ኣደ ደቀይ ኢኺ፣ ንዓኺ ከመይ ገይረ፣ ዋ፣ ንዓኺ ከመይ ገይረ ክቐትለኪ? ይብላ። ከመይ ገይሮም ድዮም ንኣንስቶም ዝቐትሉ ዘለዉ? ኩሉ እዚ ህይወት እኮ ንርእዮ ኢና ዘለና ትብሎ። ዋ፣ ኣቲ ልዋመይ፣ እዚ ክፉእ ሓሳብ ያዕ በልዮ፣ ኣየድልየክን እዩ። ጥራይ ንገረኒ ኣጆኺ፣ እንታይ እዩ ኣጋጢሙኪ? ይብላ። ብጣዕሚ ተሸቒሉ ተረቢጹ ከም ዘሎስ ኣብ ገጹ ኢኻ ተንብቦ። እሞ ትኹርየለይ ዲኻ ዳኒተይ? ትብሎ ናብ ነብሱ ሕሲሲ እናበለት። ምኹራይ መናብርትና እዩ። ካብ ምኹራይ ዘይምምላስ ግና ናይ ጌጋ ጌጋ እዩ። ጥራይ ንገርኒ፣ እንታይ እቲ ጸገም? ይብላ። ንሱስ ሓቅኻ ዳኒተይ፣ ግን ኣነ ንዓኻ ኢላ ሕጂ እውን ትም በለት። ይህ እሞ ንዓይ ንስኺ በዲለካ እየ ዳኒተይ ትብሎ። ነብሳ ኣብ ባሕሪ ክትሕምብስ ዝጸንሐት እያ ትመስል፣ ብረሃጽ ጀብጀብ ኢላ እያ ነይራ። ከመይ ጌርኪ ደኣ ንዓይ በዲልክኒ ወደይ? ይብላ። ባዕልኻ ትፈልጥ ዳንኤል፣ ኣነ ኣብ ልዕሌኻ ምስ ሓደ ወዲ ዘይረ እየ ትብሎ ቁልቁል ዝኣፋ። ዘይረ? ዘይረ ማለት ከ እንታይ ማለት እዩ? ይብላ ምርዳእ ኣብይዎ። ምዛር ደኣ ምዛር፣ ንዓኻ ዶ ጠፊእካ? ይዝሙ ነይረ። ዳንኤል ብጣዕሚ ለባም ሰብ እዩ። ርእሱ ኣድንን ኣቢሉ ትም ምስ በለ፣ ልዋም ገለ ኸገብረኒ ኢላ ካብቲ ዘላቶ ዓራት ሓፍ ኢላ ናብቲ ኣፍ ደገ ናይ ማዕጾ ኸይዳ ኣብኡ መንበር ስሒባ ኮፍ በለት። ዳንኤል ክሳብ ዝረጋጋእ፣ ዳንኤል ተረጋጊኡ፣ ግን ዳንኤል ዓቢ ሰብ ስለ ዝኾነ ናብራ ስደት እውን ጽቡቕ ገይሩ ስለ ዝርድኦ፣ ምስቲ 13 ዓመት ዝተፈላለይዎ ኣመዛዚኑ፣ ልዋመይ፣ ደሓን፣ ጸገም የለን። እዚ ሕጂ ዝገበርክዮ ኣብ ልዕለይ ዘለኪ ኣኽብሮት እዩ ዘርኢ እሞ፣ በዚ ኣጆኺ ስኽፍ ኣይበልኪ። ካብ ሕጂ ጥራይ ተጠንቀቒ። ጌጋ ካባኺ ኣይተጀመረን። ናይ ትማሊ ህይወትኪ ንዓይ ኣየገድሰንን እዩ። ናይ ሎሚ እየ ኣነ። ሕጂ ተስኢ፣ ካብቲ ዘለኽዮ ሓፍ በሊ። ንዒ፣ ንዒ ልዋመይ። ንስኺ ጻዕዳ ሰብ ኢኺ ይብላ። ልዋም ድማ ደማ ጠጠው ኢልዋ ብጣዕሚ ተገረመት። ናይ ብሓቂ ዲኻ ዳኒተይ? ዋ፣ ይቕሬታይ ተቐቢልካስ ምሳይ ከም ቀደምካ ሓዳር ክትቅጽል ኢኻ? ትብሎ። ልዋመይ፣ ኣነ እኮ ተጋግየ፣ ከመይ ገይረ ክነግራ ኢለ ሕርብት ኢልኒ እዩ ነይሩ። ስለዚ ልዋም ሓፍተይ፣ ንስኺ ተጋጊኺ፣ ኣነ እውን ተጋግየ። ዘይጋገ ሰብ ድማ የለን። ካብ ጌግኡ ዘይምለስ ጥራይ እዩ ዓሻ ይብላ። ንሱ ግና ምስ ካልእ ጓል ኣይተጋገየን። ምእንታን ንሳ ከይትስከፍ ኢሉ ዝሓሰቦ ሓሳብ እዩ እምበር፣ ንሱስ ኣብ ቃል ኪዳኑ ጽኑዕ እዩ። ግን ምእንታን ከይትስከፍ ኢሉ እዩ ከምኡ ዝበለ። ኣቤት ልቦና! መቸም እግዚኣብሔር ኣምላኽ ሰሊዑ ክስንድወልካ እንከሎ ኣቤት ክጥዕም! ካብ ዝሓለፈ ጌጋና ተማሂርና ሓዳርና ንቐጽል። ብኸመይ ናብኡ ደረጃ ከም ዝወደቕኪ ኣይሓተክን እየ። ንስኺ እውን ኣይትሕተትኒ። እቲ ምሳኺ ዝኸይድ ዝነበረ ወዲ መን ምዃኑ ኣይትንገርኒ። ኣነ ኸኣ እታ ምሳይ ትዘውር ዝነበረት ጓል ኣይነግረክን እየ። ግዜና ኣብዚ ከምዚ ኣይነጥፍኣዮ ልዋሜ። ቀደም የፍቅረኪ፣ ሎሚ የፍቅረኪ፣ ንዘለኣለም ከፍቅረኪ ክነብር እየ። ሓዳረይ ይሕሸኒ ኢሉ ኣብ ጸሊም ኢዳ ሰዓማ። ኩሉ ሓልዮቱ ብግብሪ ርኣያ። ዳኒተይ፣ እግዚኣብሔር ንዓኻ ዝሃበኒ ስሙ ይመስገን ኢላ ንእግዚኣብሔር ካብ ልባ ተመስገን በለት። ዳንኤል ስለ ዝተረድኣ ድማ ሓቒፋ ሰዓመቶ። ዳንኤል ብጣዕሚ ዓቢ ሰብን ለዋህን እዩ። ኩሉ ግዜ ዝብላ ሓንቲ ቃል ኣላቶ። ንሳ ድማ ንኹሉ ጌጋ ንድሕሪት ገዲፍካ ሓዳርካ ይሓይሽ እዩ ዝብል ነይሩ። ዘይጋገ ኣብዛ ዓለም ፍጹም ደሊኻ ኣይትረክብን ኢኻ። ካብ ጌግኡ ዘይተመልሰ ግና ቁጽሪ ዘይብሎም ክትረክብ ትኽእል ኢኻ። ስለዚ ዳንኤል ካብቶም ብጌግኦም ተኣሪሞም ንኻልኣይ ግዜ ንኸይደግምዎ ዝጽዕር ሰብ እዩ። ናይ ብሓቂ ጥዑይ ሰብ፣ ናይ ቀደም ሰብ። ንሓደ ሰብ ሰብ ዘብሎ ስራሕ ናይ ሰብ እንተሰሪሑ እዩ። ንሱ ኸኣ ካብ ጌጋኻ ምእማን ተኣሚንካ ድማ ትእረመሉ ማለት እዩ። ዳንኤል፣ ልዋመይ፣ ኩሉ ግደፍዮ ሕጂ፣ በጃኺ ደቅስና ኢሉ ሕቑፍ ኣቢሉ ኮቦርታ ይኽደኑ። ልዋም ድማ፣ ዳኒተይ፣ ሕጂ ኣብ ነብሰይ ድላይካ ክትገብር ትኽእል ኢኻ ትብሎ። ዳንኤል ከኣ እናሰሓቐ፣ እዋ፣ እንታይ ደኣ ክሓድገኪ ተጸቢኺ? ዘይከውን፣ ላምባን ክርቢትን ይሰማምዑ ድዮም? ይብላ። ኣይፋሉን፣ ኣይሰማምዑን እዮም። ክላ ደኣ ሸይነ ክመጽእ እሞ ክንድቅስ ኢላቶ ናብ ሽንቲ ቤት ትኸይድ። ክትሸይን ዘይኮነሲ ንጆሲ ቻው ክትብሎ እያ ኸይዳ። ጆሲ፣ እቲ ጉማማ፣ ዳንኤል ብጣዕሚ ዓቢ ሰብ እዩ ይብላ። ጉማማስ ኣይብሉኻን እዮም፣ ቻው ደኣ ጽባሕ የራኽበና። ኦኬ በሊ፣ ቻው፣ ደሓን ሕደሪ ኢሉ የፋንዋ። ዳኒተይ መጽየ ኢላ ከም ኣሰለት ኣብ ነብሱ ጥምጥም ትብሎ። ብድሕሪኡ ሰሓቦ ጉተቶ ኮይኑ ነገሩ፣ ማለት ለች ኣጥፊኦም ይድቅሱ። ብድሕሪኡ ባዕልኻ መላእዮም። ጆሲ ብናይ ዳንኤል ልቦና ተገሪሙ ክመውት ደለየ። ኣብ ከምዚ ኩነታት እንከሎ ሙዚት ድቃስ ስለ ዝኣበያ ምስ ጆሲ ክትድቅስ ትመጽእ። ጆሰይ፣ ኣድመጸት ጸልማት ስለ ዝነበረ ዝኾነ ነገር ከይሃርማ ቀስ እናበለት ትረግጽ። ልችባ ወላዓለይ በለቶ። እውይ፣ ኣነ ንዓኺ ክኹላዓኪ እሞ እንታይ ገይረ? ንስኺ ደኣ እንታይ ዘይክትገብሪ እቲ ረሳሕ? ደሓን ንሱስ እሞ ረሳሕ ኢልካ ዘይገደፍካኒ? ትብሎ እናሰሓቐት ኣብቲ ዘለዎ ሳሎን ትመጽእ። ኣነ ምሳኻ ኣብዚ ክድቅስ እየ ጆሰይ፣ በጃኻ ንዓይ ተረድኣኒ ትብሎ። ካብ ጆሲ ሓደ ውላድ ትደሊ ስለ ዝነበረት እያ። ጆሲ ኸኣ፣ ንዒ ግና፣ ንዒ ግና ናብቲ እግረይ ዘለዎ ኮንኪ ኢኺ ክትድቅሲ ይብላ። ሕራይ ጸገም የብሉን። ብልባ ግን ምስ ደቀሰ ናብኡ ገጸይ ይቕይር ኢላ ሓሰበት። ጆሲ ድቃስ ጠሊምዎስ ድሮ ኸማን ክሕንኽ ጀመረ። ሙዚት ድማ ግምጥል ኢላ ናብኡ ርእሱ ገጻ ጥምጥም ኢላቶ ትድቅስ። ፍርቂ ለይቲ ምስ ኮነ ጆሲ ሓቒፋቶ ከም ዘላ ይፍለጦ። ሓንቲ ክብላ ግን ኣይከኣለን። ንሱ ኸማን ተመሊሱ ሓቒፉ ክስዕማ ጀመረ። ሙዚት ብልባ ክትጽሊ ጀመረት። ኣታ ኣምላኽ ኣቦይ፣ ካብ ጆሰይ ሓደ ውላድ እንተትህበኒ እሞ፣ ወላ ሽዑሲ ይምከን በለት። ክልቲኦም ናይ ነገር ተፈጥሮ ስለ ዘይተርፍ ኣብ ስምዒት ኣትዮም ይጋገዩ። ጆሲ ምስ ተጋገየ፣ እዚ ኩሉ ካብ ሎሚ ክጋገ የብለይን ኢለ ወዲኤዮስ፣ ሎሚ ኸኣ ተጋጊ? ኣታ እንታይ እየ ዝገብሮ?" ኢሉ ዓቕሉ የጽብብ። ሙዚት ነቲ ናይ ክልቲኦም ጌጋ ብጽቡቕ እያ ተቐቢላቶ። ምኽንያቱ ክጠንስ ጥራይ እዩ ነይሩ ዕላማኣ። "ኣታ ኣነስ ካባኺ ናበይ እየ ክስወር? ንስኺ ዘይብሉ ቦታ ኣበይ ክረክብ? ኣቲ ሙዚት ሓፍተይ፣ ኣነ እንታይ ገይረ ድየ? ካባይ እባ ባዕልኺ ርሓቒ። ምሽ በዓል ሓዳር ምዃነይ ትፈልጢ ኢኺ፣ ዘይትገድፍኒ። በጃኺ ህይወተይ ክመርሕ" ክብል ጀመረ ርእሱ እናሓዘ። ሙዚት ከኣ ማራ ስለ ዘደንገጻ፣ "ጆሰይ ደሓን፣ ካብ ሎሚ ይቀርበካን እየ። ክሳብ ክንድዚ ዲኻ ንዓይ ትጸልኣኒ?" ትብሎ። "ኖ፣ ክጸልኣኪ እሞ ሓሲበ ኣይፈልጥን እየ። ከመይ ገይረ ክጸልኣኪ? ዘይከውን። እሞ እንታይ ደኣ እዩ ካባይ ዘህድመካ ዘሎ? ኣታ ጆሰይ፣ ኣነ እኳ ብጣዕሚ እየ ዘፍቅረካ። ይፈልጥ፣ ግን እንታይ ደኣ እዩ እቲ ጸገም?" "እቲ ጸገም ዶ? እወ፣ ኣነ በዓል ሓዳር ምዃነይ ጥራይ እዩ እቲ ጸገም። ሙዚት በጃኺ ሓግዝኒ እባ።" "እንታይ ክሕግዘካ? እንታይ ደሎ እዩ ብዘይ ንስኻ?" "ካባይ ክትርሕቂ!" ምስኪንክን እንዳበለ ብድፍረት ተዛረበ። "ካባይ ክትርሕቂ?" ባዕላ ትደግሞ ስምብድ ኢላ። "እወ፣ ኣነ ካባኻ እንተርሒቐሲ ንዓኻ ይጥዕመካ ማለት ድዩ ዝኸውን ዘሎ?" "እወ ይጥዕመኒ እዩ። ምኽንያቱ ሰጥ ኢለ ሓዳረ ይገብር። ጓል ሰብ እያ እኮ እታ ምሳይ ዘላ። ንዓ ብጣዕሚ ይብድል ኣለኹ። ንዓይ ከኣ እባ ተረድእኒ። ፈታዊት ነብሳ እባ ኣይትኹኒ፣ ኣቲ ሙዚት ሓፍተይ" ይብላ። "ይቕሬታ ጆሰይ፣ ማዕረ ክንድዚ ዝበደልኩኻ ኣይመሰለንን" ኢላ ርእሳ ኣድኒና ትበኪ። ጆስን ሙዚትን ይካትዑ ኣለዉ። መወዳእትኡ ሙዚት ካብኡ ትርሕቕ ዶ ትኸውን? መበል 16 ክፋል ዛንታና ክትምልሱ እያ። ክሳብ ሽዑ ሼር፣ ላይክ፣ ሳብስክራይብ እናገበርኩም ሰዓቡና ክንብል ንፈቱ። ሰሰናዩ ንኹልኹም።